بام كبرات تقاتلتنا ام تي في كم يصنيكم انت حنت قداس الفيديو بحد دياقون حونا استغلصت مغلص استوهبت ان دق تبعتين دق نستينيا وكان نابرانا حدار نخلو زطقالالت مالتي انتي كلكم زلو منغنا يا تغلص اتا فيديو بحسب صنينا سمعنا ازيا قداسيت يا فيديو زيا بتعم يعني كلها سمعيا لا 10 دقائق تكون أزيا مهاريت كوينا رخيبها مالتي مساي كاسوم سنيلكم سمعوا نخدنا أخوستكم اسمع قول ومن فسكوس أحد وأملاك سلام قويتنا أملاكنا مدحنا نيوس كسوس مسكولاتكم هون أسفل الأخرنا تعلم زلهم كمي حديركم ويكمي وعيلكم እግዚአብሔር أملاكنا كساب دي ساعتين علتين سلز نحنا سمو كباتنا فعلم كساباتنا فعلم زغبرن استمسجنن يغون قدامي قرنتوس 11 وطرع 11 انتي زبل صحفالو كمتي سبيتي كاب سبعي زغنت سبعيون كاب سبيتي إيومو سبيتي بزي سبعيون بزي سبيتي كتو أيكونني وإذا كلجن كاب أملاخيو يبل قدوس باولوس مالتي كلاتنا خنفرط أزلنا أما صحف قدوس بقالوا جندك نستيو انتهيز مثلا قالوا سبيتي ستسقطت ويكا سبيتي استنعقت سبعي زخبر از مثلا قالوا بوجندك تبعتيون سبيتي زخبرت سبعي كأز حسرة خوين سمعمون كله يقول اليوم مالتي مسحف قدوس جن معرنت ويكا سبعين سبيتن ولا حد في اللي كم زي بلهم أبكر ما أملاك حدا مخانم يزجلس مالتي هجي كمتي سبيتي كاب سبعي زخونت قبل كله سبيت غام من يتفتيرا كاب أدم كاب جودن أدم يتفتيرا مالتي كومن ماس سبعي كم تا يزركب كاب سبيت يزركب مالتي سلازي سبيتن سبعي تولدو سبيت قدم أدم كاب جودن أدم كاب جودنو مسدك أسا أدم عزمي كاب عزمو سجا كاب سج وسيد إجزابير سبيتي جبرلو بس أي تخونته مالتي سلازي علامة نإجزابير سبيتي نأدم زفترلو انتاي انتدايلنا نسلس النجارات مالتي نغت دقفو نغت دقاقفو مالتي مغنياتو تايزبل نقبر بيس زتردو يبل مالتي كالأيتي اتخونو اتحجزو اتدقفو سبيتو ويكا خالأيتي بس أيتي نقبرلو بمبال إجزابير ويكا سلاسي نأدم كالأيتي فترلو مالتي سلازي موسوبة مالت ويكا مرعى مالت سبعين سبيتن حدا زخون انتايوم نمتحققاز نمتدقاف نمولاد كمون كابزو متن مرحقي مالتي بس سلسة نقراتي مالتي سلازي خونا قدس باولوس معرنتنا سبعين سبيتن انت خونا دما قاب أملاك مخانو سبيتي بزي سبيتي ختبها الكم زي تخيل سبيتي بزي سبعي مالتي سبعي كاب بزي سبيتي سي ببينهم تنسيلهم حدار كمسروتو خم زي كقولو حدار مالت إذا أسس أمر إجزابير يفلت سبع خم زبل إجزابير حدث جبرهم سبع يفلت يوم زبل حدث يكونوا لعب مسيريو مالتي مسحف قدوس كم زنقرنا مالتي أبزي ماس ميديا لينك أنا قلني زلوا أب فيسبوك خون خل أب تيك توك كمون أب يوتيوب مالتي كويناتي تجمع رزالو مالتي استفلا عليه بدعن صرفن حجرجرن بجروب مالتي بوجندك نسيندك تبعتين مالتي زين خون أي جبون يرو مالتي مخنياتو مجمرتا أب حدار زلو سبعين سبيتن حدا أكل مخانم آمينهم اتسبيتي نتسب آية كتخبرو قديت اللوا اتسب آية ما نتسبيت خفكرة قديت اللوا مالتي سلازنا تسرح انتاي خفكرة اللوا مالتي نتسرح انتاي كتخبرو اللوا مخنياتو أكلايو نأكلو زي خبر سبيلن مالتي سودما ناتا أكلا خمس خونة نساد ما ناتو أكل سلز خونة كفكرة قديتو يمالتي انتقونا جن أبزي ماس ميديا بجروب بصرفن بسفر على أب كريتو جروب بينهم زباسون ببدأ عن صرفن حو غيرهم ما زلوا ماس ميديا بجروب زبها لين مالتي مغنياتو نحفتخا مصرف نديخا نقول كتصرف علىها ن سبعيكي ويكا نودي مصرف دما نبخن نحاوكن تصرفي علىخي مالتي سلازخونه مجمرت حدا أكل يوم ترى المسحف قدوس حدا أكل يوم مالتي اتتانك جنتا إخوين زلوا استفاتحة ويكا سبعي زي بلن نتن سب حدار زمع دالو جزي خوينو ويكا نتن حدار كجبر زدال يزلوا زمع دالو جزي خوينو بتحدا وجن دما دك تبعتيو نتن استفاتحة ويكا بالسفر اللي مخنيات زي تمرعوا ناي مورادن ناي بدعن قالات خوين مالتي سلاز بزي
ዝመጽእ ሰላም ወላ ሓደ ከም ዘይለ ኩላትና ክንፈልጥ ክንክእል ኣለና ማለት እዩ ኣብዚ ኩላትና ክንፈልጦ ዘለና ሓደ ሰብ መጽሐፍ ቅዱስ ታይ ዝብል ብዛዕባ ሰማይ ክዛረብ ከሎ ብዛዕባ ምድር ግደን ይዛረብ ማለት እዩ ብዛዕባ ሰብኣይ ክዛረብ ከሎ ብዛዕባ ሰበይቲ ግደን ይዛረብ ብዛዕባ ጸልማት ክዛረብ ከሎ ብዛዕባ ብርሃን ግደን ይዛረብ ማለት እዩ ብዛዕባ ሰይጣን ክዛረብ ከሎ ብዛዕባ እግዚአብሔር ክዛረብ ግደን እዩ ማለት እዩ አንጻር ዝኾነ ነገር ኩሉ ግዜ ብሓደ ሰዓትን ብሓደ ግዜን ብሓደ እዋን ይኻ ትዛረቡ ማለት እዩ እቲ ጠንቅ እንታይ ኮይኑ ዘሎ ደቂ ኣንስትዮ መጽኢለን ደቂ ተባዕትዮ ዘዋርዳን ዝጻረፋን መጻ ደቂ ተባዕትዮ መጽኢሎም ደቂ ኣንስትዮ ዝጸርፉን ዘዋርዱን መጹ ማለት እዩ ከምዚ ዝበሃል ጠበቃና የወዲ ተባዕታይ ኮይኑሎ ጠበቃና ጎል ኣንስተይቲ ኮይናላ ዝብል እዚ ኩናት ኣብ ቅድሚ እግዚአብሔርን ኣብ ቅድሚ ሰብን ፍንፍን እዩ ማለት እዩ ኣብ ማቴዎስ ኢየሱስ ክርስቶስ ቁዱይ ሽቱ ክትቀብኦ ዝመጸት ጓል ኣንስተይቲ ሐዋርያት ብዘይፍላጥ ከም በዓል ይሁዳ ገንዘብ ዝለመዱ እዚ ኣምጽኣቶ ዘላ ቁዱይ ቅብእሲ ንድኻታት ምኾነ ነይሩ በመባል ክቆንኡላ ከለዉ ኢየሱስ ክርስቶስ ግን ይሕወም ኣሎ ኣብ ዮሐንስ ወንጌል ምዕራፍ 8 ተዳሪና ድማ ኣብዞም ተረኺባ በመባል ንሓንቲ ሰበይቲ ብዙሓት ሰባት መጽኦም ብዙሓት ደቂ ተባዕትዮ መጽኦም ከዋርድዋ መጽኦም ማለት እዩ ካብኻትኩም ሓጢያት ዘይብሉ እምኒ ደርብየላ በመባል ምስ ገንሖም ኩላቶም ሓጢያት ዘይብሉ ስለ ዘይነበረ ኩላቶም ከይዶም ንሳ ምስኡ ተረፈት ንሱ ምስኣ ተረፈ ይዝብል ማለት እዩ ኢየሱስ ክርስቶስን እታ ዘማዊ ተባሂላ ሰነቕፈት ሰበይትን ብሓደ ተሪፎም ከሰስትኸ ኣበይለዎ ኢልዋ ሽዑ ድሕሪ ሕጂ ትደግም ኢሉ ንዓ ብሰላም ከም ዘፋንዋ ንዓኣቶም ድማ ከም ዝገንሖም ተጻሒፉሎ ማለት እዩ ብዛዕባ ፍትሕቲ ድማ መጽሓፍ ቅዱስ እዩ ዝብል ሕና ፍትሓት ሰላም ኣለና ኢለን ዝምዕዳ እንደቂ ዘይተመርዓዋ ይኹና ኣብ ሓዳር ዘለዋ ዝምዕዳ ጉባ ኣይኮነን ማለት እዩ ምክንያቱ ሰላም ከም ዘይለዋ መጽሓፍ ቅዱስ ዝዛረብ ማለት እዩ እቶም ኣብ ሓዳር ዘለዉ ዲኦም ወላ ኣብ ሓዳር ጽቡቕ ኢሎም ዝኣምኑ ድማ ነተን ፍትሓት ክንዕቁን ከዋርዱን ኣይግባእን ማለት እዩ ስለምንታይ ትንቢተ ኢሳይያስ 54 ቁጽሪ 6 ተዳሪና ከምታ ፍትሕቲ ሰበይቲ ዝጉሃየት ፍትሕቲ ሰበይቲ ከምታ እስተሓድገት ንእሽቶ መርዓት እግዚአብሔር አምላክ ክጽዋዕ ክሎ በመባል ይዛረብ ማለት እዩ ስለዚህ ፍትሕቲ ሰበይቲ ቅስንተ ይኮነትን ሰላም የብላን ማለት እዩ መጽሐፍ ቅዱስ ሓቂ ይዛረብ ማለት እዩ ትኾነ ግን ነዛ ሰብ እዚኣ ክጸርፋ ክትዋርዳ ዘይኮነ ምኽሪ ክውሃባ ይግባእ ክትሕግዛ ይግባእ ክትድግፋ ይግባእ ማለት እዩ እተን ዝተፋትሐ ድማ ኣብ ሰላም ኣለኹ ጽቡቕ ኣለኹ ተፋትሐ ኢልክን ነቶም ኣብ ሓዳር ዘለዉ ዘይኮነ ማዕዳ ክትባ ኣይግባእን ማለት ሓቂ ንሱ ስለ ዝኾነ ማለት እዩ ሕጂ ኣቐዲመ ከም ዝበልኩም ብዛዕባ ሰማይ እንተዳ ተዛሪቡ መጽሓፍ ቅዱስ ብዛዕባ ምድሪ ከም ዝዛረብ ብዛዕባ ሰብኣይ እንተዳ ተዛሪቡ ብዛዕባ ሰበይቲ ከም ዝዛረብ ሓደ ወዲ ተባዕታይ መጽኢልን ደቂ ኣንስትዮ ጥራሕ ክገንሕን ክጸርፍን ኣይግብኦን ማለት እዩ ወይ ከዓ ትጸርፍን ኩሉ ኣይግባእን እንዲ ክግስጽ ድዩ ክመክር ድዩ ክምዕድ ንዕን ጥራሕ ኣይግባእን ማለት እዩ ብዛዕባ ደቂ ኣንስትዮ ዝዛረብ ተዳሃሉ ግድን ብዛዕባ ደቂ ተባዕትዮ ክዛረብ ኣለዎ ማለት እዩ ጓል ኣንስተይቲ መጽኣ ድማ ጠበቃ ናይ ጓል ወይ ከዓ ጠበቃ ናይ ደቂ ኣንስትዮ ኮይና ብዛዕባ ደቂ ኣንስትዮ ጽቡቕ ነገር ብዛዕባ ደቂ ተባዕትዮ ትዛረብ ኣይግባእን ማለት እዩ ምክንያቱ እዚ ባእስ እምበር ሰላም ከም ዘይምጽእ መጽሐፍ ቅዱስ ነግረና እዩ ዘሎ ቅዱስ ጳውሎስ እጂ ብዛዕባ ሰበይቲ ክዛረብ ከሎ ብዛዕባ ሰብኣይ ግድን ስለ ዝዛረብ ዘሎ መጀመርታ እታ ሰበይቲ ካመን ከም ዝመጸት ዝነገርና ኣሎ ካብ ሰብኣይ ሰብኣይ ድማ ካብ ሰበይቲ ስለዚ እዚ ማዕርነት ወላ ሓደ ፍልይ የብሎምን ማለት እዩ ሰብኣይን ሰበይትን ሓደ ምዃኖም ተረዳዲኦም ብፍቕሪ ክነብሩ ከም ዘለዎም ኣብ ካልእ ምዕራፉ ንሱ ካፍቅራ ከም ዘለዎ ንሳ ድማ ክትኽብሮ ከም ዘለዋ ይገልጽ ማለት እዩ ኣብዚ ሕጂ ኮይኑ ዘሎ ኣብ ማስ ሚድያ ግን ንጉስና ገለ እንዳበሉ ነቲ ወዲ ነታ ጓል ኣንስተይቲ ከዓ ነታ ደቂ ኣንስትዮ ወኪል ኮይና ወይ ከዓ ጠበቃ ኮይና ደቂ ተባዕትዮ ትጸርፍን ትዘርፍን ኣጆግ እንዳበላ ዘባራትዑን ዘባራትዓን መጽኦም ዘለዉ እዚ ኣብ ቅድሚ ኣምላኽ ይኹን ኣብ ቅድሚ ሰብ ኣዝዩ ጽያፍ ክፉእ ነገር እዩ ማለት እዩ በዚ ዝመጽእ ሰላም ወላ ሓደ የለን ማለት እዩ ስለዚ ካብዚ ክንርሕቅ ክንገል ኣለና ማለት እዩ ምክንያቱ መጽሐፍ ቅዱስ እቲ ሓቂ ንሰብ ዝጠቅም እዩ ዝምህረና ዘሎ ማለት እዩ ካብ ባህሊ ዶ ካብ ግዝያዊ ዶ ደቂ ኣንስትዮ ዘመናውያን ኮይነን እቶም ደቂ ተባዕትዮ ድማ ባህልና እንዳበሉ ባእስን ኩናትን ኮይኑ ዘሎ እዚ በዚ ዝመሓይሽ ወላ ሓደ ነገር ከም ዘየለ ክንፈልጥ ክንክእል ኣለና ማለት እዩ ምክንያቱ ሰብኣይን ሰበይትን ሓደ ኣካል እዮም ማለት እዩ ወላ ሓደ ፍልል የብሎም ማለት እዩ ብዛዕባ መኻናት ድማ ክነዋርድ ኣይግባእናን መኻን ካብ እግዚአብሔር ውላድ ሰብ እግዚአብሔር እዩ ኣቲ መኻን ዕልል በሊ እግዚአብሔር ውላድ ከበኪዩ በመባል ኣብ መዝሙረ ዳዊት ተጻሒፉሎ ኣብ ብዙሕ መጽሐፍ ቅዱስ ተጻሒፉሎ ማለት እዩ ስለዚ ካብ ምውራድን ካብ ጸርፍን ክንርሕቅ ክንክእል ኣለና ደቂ ተባዕትዮ ደቂ ኣንስትዮ ድማ ኣብዘይ
ጉዳይክን እተን ዘይተመርዓኽን ዲኽን ወላ ኣብ ሰፋቲሕኽን ዘለኽን ብዘይገድስ ማለት እዩ ነቶም ኣብ ሓዳር ዘለው ክትምኽራ ኣይግባእን እዩ ማለት እዩ ምክንያቱ ሞራል የብልክንን ማለት እዩ ስለዚ ነናትና ሰስርሓና እንተፈለጥና እቲ ዝበለፀ እዩ ማለት እዩ ስለዚ ካብዚ ዕገርገር እዚ ክንርሕቅ ክንክእል ኣለና ማለት እዩ ስባት ለግ ብጣዕሚ ንፅርቲ ዲያቆን ሓውና ቃል ህይወት የስማዓልና ተስፋ ገብር ብምልእታ ሰሚዕኹማን ተረዲእኹማን ክትኮኑ ማለት እዩ ብፍላይ እዚ ንእሽተይ ዲያቆን ሓውና እዚ ንእሽተይ እዩ 10 ደቂቃ ሙሉእ ንኩሉ ሓደ ብሓደ ኣስተምሂርና ማለት እዩ ነጊርና እንታይ ክንገብር ከም ዘለና ማለት እዩ ብዛዕባ ሰብ ሓዳር ብዛዕባ ናይ ፍትሕቲ ብዛዕባ ናይ ምኻን ብዛዕባ ናይ ምፅራፍ ዝገተፈ ይብሉን ብሙሉእ ሲ ከምዚ ገይሩ ዝገልፀልካ ሲ መን ኣሎ ዲያቆን ሓውና ሰላምን ጥዕናን እናሃብካ ብጣዕሚ ንፉዕ ቀጻሊ ከምዚ ጌርካ መጺኻ ክትስተምህር ኣብዚ ተስፋ ይገብር ቀጻሊ ክትመጽእ ኣብዚ ኣነ ሕጂ ኣብ ቲክቶክ ወሲድያ ካጣናትካ ኣምናቱ ኣቲኹም ክትሪእዎ ናቱ ቪድዮታትኩም ኣነ ዲያቆን እያ ትብልታ ናቱ ቲክቶክ ማለት እዩ ስለዚ ብዙሕ ተማሂርና ክንከውን ተስፋ ክንገብር ኣነ በዛ ወገነይ ካብ ብዙሕ ተማሂር ኣለኹ እሱም ከዓ ከምኡ ተማሂርኩም ክትኮኑ ተስፋ ይገብር ሼር ላይክ ንዲያቆን ካፈሎ ጎሮ ናቱ ዲያቆን ኢልኩም ቲክቶክ እተው ኣብ ቀጻሊ ይርኸበና